ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ምዕራብ ዳርፎር ኣብ ጋህሲ ዝተረኽበ ሬሳ ዓሰርታት ሰባት ብዓለም ለኻዊ ቤት ፍርዲ ገበነኛታት መርመራ ተጀሚሩሉ ምህላዉ ምግላጹ፣ ቃላት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንሱዳን ምቁጥዑን ሱዳን ካብ ኢጋድ ክትወጽእ ከም እትኽእል ምጥንቃቓን፣ ኣብ ለንደን ክካየድ ተሓሲቡ ዝነበረ ፌስቲቫል ዝምልከት ወፂኡ ዘሎ ሓበሬታን፣ ሓለቓ ቫግነር ሰራዊቱ ናብ ሰራዊት ሩስያ ክጽንበሩ ብፑቲን ንዝቐረበሉ ሕቶ ከም ዝነጸጎ ፑቲን ምዝራቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዋና ዓቃቢ ሕጊ ዓለም ለኻዊ ቤት ፍርዲ ገበን ወይ ICC ሓሙስ ኣብ ዘውፅኦ መግለጺ፣ ቤት ጽሕፈቱ ኣብ ሱዳን ምዕራባዊ ግዝኣት ዳርፉር ብውሕዱ 86 ዝኾኑ ሬሳታት ጃምላዊ መቓብር ምርካቦም ዝሓበረ ጸብጻብ ይምርምር ምህላዉ ኣፍሊጡ። ዓቃቢ ሕጊ ካሪም ካሃን ንባይቶ ጸጥታ ውድብ ሕቡራት ሃገራት ኣብ ዝሃቦ መግለጺ፣ ዓለም ለኻዊ ቤት ፍርዲ ገበን ኣብ ዳርፉር ዝተፈጸሙ ገበናት ናይ ምጽራይ ቀጻሊ ሓላፍነት ከም ዘለዎን ካብ 15 ሚያዝያ ጀሚሩ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ውግእ ካብ ዝለዓል ንድሓር ኣብ ዝተፈጸሙ ገበናት ጠመተ ምግባሩ እውን ገሊጹ። ከሪም ካን ወሲኹ፣ ብተደጋጋሚ ዝግለጽ ፈጺሙ ድሕሪ ሕጂ ዝብል ሓረግ ትርጉም ክህብ ዝድለ እንተ ደኣ ኮይኑ፣ ነቶም ናብ 20 ዓመታት ዝጽጋዕ እዋን ኣብ ስቓይ በሰላን ስግኣትን ዝነብሩ ዘለዉ ህዝቢ ዳርፉር ትርጉም ክህልዋ ይግባእ ኢሉ። ብፍላይ ኣብ ምዕራብ ዳርፉር እትርከብ ከተማ ኣልጂኔና ኣንጻር ሰላማውያን ሰባት ብዙሓት መጥቃዕትታት ምፍጻሞም ዝገልጹ ጸብጻባት ክቐርቡ ጸኒሖም እዮም። ነቲ ኣብ ቀረባ እዋን ዝተረኽበ ጃምላዊ መቓብር ሓይልታት ቅልጡፍ ደገፍን መሻርክቶም ምልሻታትን ተሓተቲ ምዃኖም ዘረጋግጽ እሙን መርትዖ ከም ዘለዎ ውድብ ሕቡራት ሃገራት ይገልጽ። ላዕለዋይ ዓቃቢ ሕጊ ዓለም ለኻዊ ቤት ፍርዲ ገበነኛታት ወይ ICC ከሪም ካን፣ ኪንዮ መብጻዕታት ንኸይድ ከም ዘለና መርኣያ ዝኸውን ተግባር ክንርኢ ይግባእ። እዚ ድማ ብኣድማዕነት እነቕርቦ መረዳእታ ጥራሕ ዘይኮነስ፣ ደያኑ ዓለም ለኻዊ ቤት ፍርዲ ገበን እውን ነቲ ዝቐረበ መረዳእታ ብዝግባእ መርሚሮም ውሳነ ክህቡ ይግባእ ኢሉ። እቲ ቤት ምኽሪ ኣብ ጸብጻቡ ካብ ስልጣን ዝተኣልየ ፕሬዚደንት ሱዳን ነበር ዑመር ኣልበሺር ዝርከብዎም ብርክት ዝበሉ ናይ ቅድም ሰበ ስልጣን ሱዳን በቲ ቤት ፍርዲ ምኽሳሶም ጠቒሱ እዩ ዘሎ። ICC ንኣልበሺር ብምጽናት ዓሌትን ገበናት ኲናትን ሓዊሱ ክልተ ናይ ማእሰርቲ ትእዛዛት ኣውፂኡሉ እኳ እንተነበረ፣ ክሳብ ሕጂ ግና ዋላ እውን ካብ ስልጣን ምስ ተኣልየ ከም ዘይተረከበ ዘሎ እዩ ዝፍለጥ። ኣብቲ ውድብ ሕቡራት ሃገራት ኣውፂእዎ ዘሎ ብዛዕባቶም ብጅምላ ዝተቐብሩ ኣብ ጋህሲ ዝተረኽቡ ውልቀ ሰባት ብዝምልከት፣ ካብ ዓሌት ማሳሊት ዝውለዱ ዘይዓረባውያን ደቀባት ናይቲ ከባቢ ምዃኖም ክረጋገጽ እንከሎ፣ ብመሰረት እቲ ጸብጻብ እቶም 37 ብ20 ሰነ፣ እቶም 50 ድማ ንጽባሒቱ ብጅምላ ዝተቐትሉ እዮም ተባሂሉ ኣሎ። ቅድሚ ሓደ ወርሒ እውን ንጀነራል መሓመድ ሓምዳን ዶግሎ ዝነቐፈ ኣመሓዳሪ ምዕራብ ዳርፉር ኣብ ከተማ ኣልጂኔና ከም ዝተቐትለ ይዝከር። ኣብ 2005 ኣብ ዝተወልዐ ኲናት ዳርፉር ኣብቲ እዋን ብጃንጃዊድ ዝፍለጥ ዝነበረ፣ ድሒሩ ናብ ሓይልታት ቅልጡፍ ደገፍ ዝፈለቐ ብጀነራል መሓመድ ሓምዳን ዶግሎ ዝምራሕ ተወርዋሪ እዚ ኣብ ዝተፈላለየ እዋን ብገበናት ኲናት ተኸሲሱ ይፈልጥ እዩ። ካልእ ምስ ሱዳን ብዝተሓሓዝ ድማ እታ ሃገር ካብ ዞባዊ ውድብ ናይ መንግስታት በዓል ስልጣን ልምዓት ወይ ኢጋድ ክትወጽእ ከም እትኽእል ኣጠንቂቓ። ሱዳን ነዚ ዘጠንቀቐት ብ10 ሓምለ ኣብ ኣዲስ ኣበባ ኣብ ዝተጋብአ ኣርባዕተ ኣባላት ሃገራት ኢጋድ ኣብ ሱዳን ንዘሎ ኩነታት ንምርግጋእ ዞባዊ ሓይሊ ክዋፈር ብዛዕባ ዘሎ ተኽእሎ ድሕሪ ምምይያጠን እዩ። ብፍላይ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ መኽፈቲ እቲ ዋዕላ ኣብ ዘስምዖ መደረ፣ ኣብ ሱዳን ናይ ስልጣን ሃጓፍ ኣሎ ምባሉ ንሱዳን ከም ዘቖጥዓ ሚኒስትሪ ጉዳያት ወጻኢ እታ ሃገር ኣብ ዘውፅኦ መግለጺ ኣፍሊጡ ኣሎ። ኢጋድ ዘቕረቦ እማመ ምውፋር ዞባዊ ሓይሊ ብትሪ ከም ዝነጽጎ ዘመልከተ መግለጺ ሚኒስትሪ ጉዳያት ወጻኢ ሱዳን፣ ናብ ሃገሩ ዝዋፈር ዝኾነ ዞባዊ ሰራዊት ከም ባዕዳዊ ወራሪ ክረአ ምዃኑ እዩ ኣፍሊጡ። ሱዳን ብመሪሕነት ፕሬዚደንት ኬንያ ንዝካየድ ተበግሶ ኢጋድ ንዘተ ሰላም ከም ዘይትቕበል ኣቐዲማ ክትገልጽ ጸኒሓ እያ። ከም ዝፍለጥ ሱዳን ንፕሬዚደንት ኬንያ ዊልያም ሩቶ ምስቶም ብጀነራል መሓመድ ሓምዳን ዶግሎ ወይ ሒሜቲ ዝምርሑ ሓይልታት ቅልጡፍ ደገፍ ቅርበት ኣለዎ ብምባል እያ ትኸስስ። ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ሽዋ ኣዛዚ ፖሊስ ከተማ ደብረ ብርሃን ካብ ዘይተፈለጡ ሰባት ብዝተተኮሰ ጥይት ከም ዝተቐትለ ምምሕዳር እቲ ከተማ ሓቢሩ። ካብ ኣዲስ ኣበባ ንሸነኽ ሰሜን ኣስታት 130 ኪሎ ሜትር ርሒቓ ናይ እትርከብ ናይ ፖሊስ ኣዛዚ ዝነበረ ኮማንደር ምንዮሌት ጭንቅሎ ዝተቐትለ ብዓርቢ ምዃኑ እውን እቲ ሓበሬታ ኣረዲኡ። ደብረ ብርሃን ዋና ከተማ ዞባ ሰሜን ሽዋ ክትከውን እንከላ፣ ቤት ጽሕፈት ኮሙኒኬሽን እታ ከተማ ኣብ ዘውፅኦ ናይ ሓዘን መግለጺ፣ እቲ ኣዛዚ ፖሊስ ኣብ ስራሕ ኣብ ዝነበረሉ ኩነታት ከም ዝተሃርመ ሓቢሩ። እቲ ኮማንደር ድሕሪ እቲ መጥቃዕቲ ናብ ሆስፒታል እኳ እንተተወሰደ ብህይወት ክተርፍ ግና ኣይከኣለን። ንሓያሎ መራሕቲ ፈሊኻ ብምቕታል ዝመጽእ ለውጥን ዝረጋገጽ ፍትሕን የለን ዝበለ ቤት ጽሕፈት ኮሚኒኬሽን እታ ከተማ ኣብ ቀረባ እዋን ኣብ ልዕሊ ፍሉጣትን ሓያላትን ፖለቲካውያን ጸጥታውያን መራሕቲ ቅትለት ይፍጸም ምህላው ሓቢሩ። መንግስቲ ፌደራልን ምምሕዳር እቲ ክልልን ኣብ ክልል ኣምሓራ ሕጊ ናይ ምኽባር ተግባር ይፍጽሙ ምህላዎም ኣብ ዝገለጹሉ ዝሓለፉ ሒደት ኣዋርሕ ኣብቲ ክልል ኣብ ዝተፈላለዩ ከባቢታት ኣብ ልዕሊ ላዕለዎት ፖለቲካውያን ጸጥታውያን ሓለፍቲ ቅትለት ክፍጸም ተራእዩ። ካብዚኦም ቅድሚ ክልተ ኣዋርሕ ኣባል ፈጻሚ ስራሕ ገዛኢት ሰልፊ እታ ሃገር ብልጽግና ከምኡውን ኣብ ክልል ኣምሓራ ሓላፊ ቤት ጽሕፈት እቲ ሰልፍን ዝኾነ ኣቶ ግርማ ይሽጣላ ኣብ ዞባ ሰሜን ሽዋ ብዕጡቓት ምቕታሎም ይዝከር። በቲ ኣብ ሚያዝያ ዝተፈጸመ መጥቃዕቲ ብውሕዱ ሓሙሽተ ሰባት በቶም መንነቶም ዘይተገለጹ ዕጡቓት ክቕተሉ እንከለዉ፣ እቲ መጥቃዕቲ ካብ ኣዲስ ኣበባ ኣስታት 250 ኪሎ ሜትር ርሒቑ ኣብ ዝርከብ ቦታ እዩ ተፈጺሙ። ቅድሚ ሒደት ሳምንታት እውን ኣብ ተኸታታሊ መዓልታት ኣብ ዞባ ምብራቕ ጎጃም ወረዳ ደጀን ከምኡውን ኣብ ዞባ ሰሜን ሽዋ ከተማ ሽዋሮቢት ኣብ ልዕሊ ዝርከቡ ሓለፍቲ ጸጥታ ብዝተፈጸመ መጥቃዕቲ ክልተ ኣዘዝቲ ፖሊስን ሓደ ሓላፊ ጸጥታን ከም ዝተቐተሉ ተገሊጹ ነይሩ እዩ። እዚ ኣብ ክልል ኣምሓራ ብተደጋጋሚ ብዘይተፈለጡ ሰባት ዝፍጸም ዘሎ ቅትለት ሓለፍቲ እቲ ከባቢ ብዝምልከት ዛጊት ሓላፍነት ዝወሰደ ኾነ ተሓታቲ ዝኾነ ወገን የለን። ቀዳም 15 ሰንበት 16 ሓምለን ኣብ ለንደን ማእከል ምዝንጋዕ ሃሮው ክካየድ ተወጢኑ ዝነበረ ፌስቲቫል ድሕሪ ምትእኻብ ነቲ ፌስቲቫል ዝቃወሙ ኤርትራውያን ቤት ምኽሪ ሃሮው ነቲ ፌስቲቫል ከም ዝሰረዘ ተገሊጹ። ንምስራዝ ናይዚ ፌስቲቫል ኣመልኪቱ ነቲ ፌስቲቫል ዘዳሉ ማሕበረ ኮምን ውድባትን ኤርትራውያን ብሪጣንያውያንን ዝተባህለ ኣካል ብመንገዲ መርበብ ሓበሬቱ ኣብ ዘውፅኦ መግለጺ ውሳነ እቲ ቤት ምኽሪ ፍትሓዊ ኣይኮነን ኢሉ ብምግላጽ ነቲ ብህንጥይነት ትጽቢት ክግበረሉ ዝጸንሐ ፌስቲቫል ኤርትራውያን ብሪጣንያውያን ንምስራዝ ምውሳኑ ኣዝዩ ከም ዘጉሃየ ይገልጽ ይብል። እዚ ከምዚ ኢሉ እንከሎ ድማ ብቐዳም ብርክት ዝበሉ ብውሳነ ቤት ምኽሪ ሃረው ዝተሓጎሱ ነቲ ፌስቲቫል ዝቃወሙ ዝነበሩ ኤርትራውያን መንእሰያት ኣብ ከባቢ እቲ ኣዳራሽ ብምእካብ ሓጎሶም ከም ዝገለጹ ኣብ ማሕበራዊ መራኸቢታት ዝተዘርግሑ ምስልታት ኣርእዮም። እዞም ነቲ ኣብ ዝተፈላለየ ሃገራት ዓመታዊ ዝካየድ ፌስቲቫላት ዝቃወሙ ዘለዉ ኤርትራውያን መንእሰያት እቲ ፌስቲቫላት ምስ ኤምባሲታት ኤርትራ ቅርበት ብዘለዎም ወገናት ዝውደብን ነቲ ኣብ ኤርትራ ዘሎ መሪሕነት ዝኸውን ገንዘብ ንምእካብ ዘገልግል ካልእ መሓውር እዩ ብምባል ንምክያድ እቲ ፌስቲቫላት እዮም ዝቃወሙ። ኣብ ዝሓለፈ ሰሙን እውን ኣብ ከተማ ጊሰን ጀርመን ዕግርግር ብምስጋእ ፌስቲቫል ከይካየድ ውሳነ ሓሊፉ እኳ እንተነበረ ቤት ፍርዲ ግና ንውሳነ ምምሕዳር ለዊጡ እቲ ፌስቲቫል ክካየድ ይበይኑ ነይሩ። እቲ ፌስቲቫል ምስ ጀመረ ግና ተቃወምቲ ናይቲ ፌስቲቫል ዝኾኑ ኤርትራውያን መንእሰያት ናብቲ እቲ ፌስቲቫል ዝካየደሉ ቦታ ንምእታው ዝፈተኑሉ ምስ ፖሊስ ከቢድ ግጭት ከም ዘጋጠመ ይዝከር። ፕሬዚደንት ሩስያ ቭላድሚር ፑቲን ላዕለዋይ መራሒ ሓይልታት ቫግነር የቭጌኒ ፕሪጎዚን ናብ ሰራዊት ሩስያ ክጽንበር ንዝቐረበሉ ሕቶ ከም ዝነጸጎ ገሊጹ። እቲ ፕሬዚደንት ኣብ ዝሃቦ መግለጺ ፕሪጎዚን ወተሃደራቱ ኣብ ትሕቲ ሰራዊት ሩስያ ኮይኖም ከገልግሉ ፍቓደኛታት ኣይኮኑን ከም ዝበሎ ተዛሪቡ። ፑቲን ንጋዜጣ ኮመርሳንት ኣብ ዝሃቦ ቃለ መሕተት ቅድሚ ሒደት ሰሙናት ኣብ ሞስኮ ኣብ ዝተኻየደ ዘተታት ብዙሓት ኣዘዝቲ ሰራዊት ቫግነር ኣብ ትሕቲ ሓደ ላዕለዋይ ኣዛዚ ቫግነር ክኾኑ ንዝብል ውጥን ከም ዝደገፍዎ ገሊጹ። እንተኾነ ሓለቓ ቫግነር ዝኾነ የቭጌኒ ፕሪጎዚን ተዋጋእታይ በዚ ኣይተሰማምዑን ዝብል መልሲ ከም ዝሃቦ ፑቲን ሓቢሩ። ቅድሚ ሒደት ሰሙናት ሓለቓ ቫግነር የቭጌኒ ፕሪጎዚን ንመራሕቲ ሰራዊት ሩስያ ንምቕጻዕ ዝከኣሎ ከም ዝገብር ብምፍካር ምንቅስቓስ ጀሚሩ ምንባሩ ይዝከር። እንተኾነ እቲ ምንቅስቓስ ድሕሪ 24 ሰዓታት በርዒኑ እዩ ተሪፉ። ድሕሪ እዚ ኣብ ዝተኻየደ ልዝብ ኣባላት እቲ ጉጅለ ናብ ሰራዊት እቲ ሃገር ክጽንበሩ ወይ ናብታ መሻርክቲ ሩስያ ዝኾነት ቤላሩስ ክኸዱ እዩ ተነጊርዎም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።